ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔት ኣስመራ? ንሎሚ ኣብ ታሪኽ ኢና ከነተኩር። ንኣስታት 30 ግዜ ኣብ ኲናት ከም ዝተወግአ ምስ ዝሕብር ጅግና ሓርበኛ ተጋዳላይ። እዚ ተጋዳላይ እዚ ብዙሕ ዝዛረብ ኣይኮነን። ብሰንኪ ተደራራቢ መውጋእቲ ኣብ ምዝራብ ይኹን ምንቅስቓሳቱ ጸገም ኣለዎ። ናይዚ ሓርበኛ ታሪኽ ድማ ኢና ንሎሚ ንገለ ክፋሉ ከነካፍለኩም መሪጽና ዘለና። እዚ እትርእይዎ ዘለኹም ተጋዳላይ ኣብ 1964 ዓመተ ምህረት ኣብ ኣስመራ ጎዳይፍ እዩ ተወሊዱ ዓብዩ። ምዕባዩ ኣሕዋት ኣለውዎ። ብሳጉኡ ብጋቶ እዩ ዝፍለጥ። ብንእሽትኡ ጸባ ኣዝዩ ይፈቱ ብምንባሩ፣ ምዕባዩ ሓዉ ጋቶ ብምባል ሳጓ ከም ዘውጽኣሉ እዩ ድማ ዝንገር። እቶም ሰለስተ ደቂ ተባዕትዮ ኣሕዋቱ ኣብ ምምጻእ ናጽነት ናብ ሜዳ ኣብ ሰብዓታት ተሰሊፎም። ንሱ እውን ኣብ 1977 ናብ ህዝባዊ ግንባር ሓርነት ኤርትራ ተሰሊፉ። ሰብኣይ ሓብቱ ዝኾነ ተጋዳላይ ከኣ ናብ ተጋድሎ ሓርነት ኤርትራ ወፊሩ። በዓልቲ ቤቱ ነዚ ናይ ተጋድሎ ሓርነት ኤርትራ ተጋዳላይ ከኣ ቀንዲ ሓፋሽ ውድባት ኣብ ኢጣልያ ነይራን ኣላን። ብድሕሪ ናጽነት እውን ክልተ ኣሕዋቱ፣ ሓደ ኣብ ሻድሻይ ዙርያ፣ ሓደ ድማ ኣብ መበል 12 ዙርያ ሃገራዊ ኣገልግሎት ወፊሮም። ብዘይካዚ ምስኣቶም ከም ወዶም ዝዓበየ ወዲ ሓብቶም ናብ ቀዳማይ ዙርያ ከቲቱ። ካብቶም ፈለማ ናብ ሜዳ ዝተሰለፉ ተጋደልቲ ኣሕዋቱ፣ እቲ ሓደ ዝወለዶ ውላድ እውን ኣብ መበል 19 ዙርያ ሃገራዊ ኣገልግሎት ተሳቲፉ። በኹሪ ውላዱ ነዚ እትርእይዎ ዘለኹም ቀደም ጎበዝ፣ ሕጂ ግን ብሰንኪ ናይ ኣስታት 30 ግዜ መውጋእቱ ቁንጹብ ኮይኑ ዘሎ ተጋዳላይ እውን ኣባል መበል 26 ሃገራዊ ኣገልግሎት እያ። እቲ ዝርዝር ብዙሕ እዩ። ነዞም ኩላቶም ሃገራውያን ኣሕዋት ዝፈረዩ ስድራ ኣቦይ በይን ተስፋጋብርን ኣደይ ለተሚካኤል ኣስፍሃን እዮም ዝበሃሉ። ሎሚ ብህይወት የለውን። መንግስተ ሰማይ ይዋርሶም። ዓዲ እዝግሄርና ከይዶም እዮም። ስድራ ቤት እንዳ ኣቦይ በይን ተስፋጋብር ብምልእታ በጃ ሃገር ዝተሰለፈት፣ በጃ ዝኸፈለትን ገና እውን ደቃ ኣብ ቃልሲ ምዕቃብ ሃገርን ልኡላውነትን ዝሳተፉ ዘለውን እዮም። ካብዞም ልዕሊ 10 ዝኾኑ ተጋደልቲ፣ ኣባላት ሃገራዊ ኣገልግሎትን ሓፋሽ ውድባትን ናይ ስድራ ቤት ኣቦይ በይን ተስፋጋብር ክንደይ ኮን ብህይወት ይህልዉ? ክንደይከ በጃ እዛ ሃገር ሓሊፎም? እቶም ዝተረፉኸ ኣብ ሃገራውነቶም ከመይ ኣለዉ? እቶም ተጋደልትን ኣባላት ሃገራዊ ኣገልግሎትን ኣብ ከመይ ዝበለ ግጥማት ኣንጻር ጸላእቲ መኪቶም ይኾኑ? ንሎሚ ንገለ ካብቶም ስድራ ቤት ኣዘራሪብና ኣለና። ኣውራ ድማ ኣብ ሜዳ፣ ብፍላይ ከኣ ኣብ ክፍለ ሰራዊት 85 ፍሉጥ ንዝነበረን ኣስታት 30 ግዜ ኣብ ዓውደ ኲናት ዝተወግአን ካብ ተራ ክሳብ መራሕ ሓይሊ ብምዃን ተዋጊኡ ናይ ዘዋግአን ብጋቶ ንዝፍለጥ ተጋዳላይ ማእከል ዕላልና ብምግባር ናብዛ ስድራ ቤት ከነተኩር ኢና። ምክትታልኩም ዝዕድም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል እናበልኩ ድማ ነዚ እነቕርበልኩም ዘለና ትሕዝቶ ብወገንኩም ንስራሕና ሓጋዚ ስለ ዝኾነ ኣውራ ሳብስክራይብ፣ ካብኡ ሓሊፍኩም ድማ ሼርን ላይክን ብምግባር ኩሉ ኤርትራዊ ነዚ ታሪኽ ጀጋኑና ምእንቲ ክፍለጥ ከከም ዓቕምኹም ክትዝርግሕዎ ንላበወኩም። ሕጂ ናብ ትሕዝቶና፣ ናብ ታሪኽ ናይ ተጋዳላይ ጋቶ ንሰግር ኣሎና። ጋቶ፣ ናብ ህዝባዊ ግንባር ኢኻ ተጸንቢርካ። መዓስ ኢኻ ተሰሊፍካ? 77። 77። ኣብ 77 መወዳእታ ኢኻ ተሰሊፍካ። እወ። ተጋዳላይ ጋቶ ምሉእ ስሙ ሃብተማርያም በይን እዩ። ብሃብተማርያም ግን ዝፈልጦ የለን፣ ብዘይካ ኣብ መንነት ወረቐቱ። ጋቶ ኣብ ሜዳ ይኹን ድሕሪ ናጽነት ፍልጥቲ ስሙ እያ። ጋቶ ኣብዚ እዋን እዚ ሓሳባቱ ብቓላት ብዝግባእ ክገልጽ ኣይክእልን እዩ። ምኽንያቱ ብዙሕ ግዜ ኣብ ኲናት ስለ ዝተወግአ ናይ ምስማዕ ይኹን ከምኡውን ናይ ምዝራብ ብቕዓቱ ኣንቆልቂሉ እዩ። ብቐደሙ እውን ሰራሒ ታሪኽ እምበር ተዛራባይ ዘይምዃኑ እዩ ዝንገረሉ። ጋቶ ኣብ ምምጻእ ናጽነት ይኹን ኣብ ምፍሻል ወራራት ወያነ ካብ ኲናት ኣዕሪፉ ኣይፈልጥን። ምናልባት እውን ሓደ ካብቶም ኣብ ብዙሕ ውግኣት ዝተሳተፉ ተጋደልቲ ተባሂሎም ኣብ ቅድሚት ካብ ዝስርዑ ምኾነ ኮይኑ ይረኣየኒ ብወገነይ። ክሳብ ምምጻእ ናጽነት ኣብ ዝነበረ ቃልሲ ካብ ተራ ክሳብ መራሒ ጋንታ ብምዃን ተቓሊሱ እዩ። ተራ ብምዃን ምውጋእ እምበር ሓላፊ ብምዃን ከተዋግእ ኣይብርሃንን እዩ በሃላይ እዩ። ንኲናት ከም ፊልም እየ ዝወስዶ። ብጾትካ ይቖልብ ኮይኑ እምበር ከም ኣብ ኲናት ምስታፍን ንጸላኢኻ ምምልዓስን ዝምቅረኒ ህይወት የለን ዝብል ድማ ሓንቲ ካብተን ብቐጻሊ ዝዛረበን ቃላት እየን። ብኸምዚ ዝበለ ፍናን እናተዋግአ ድማ እዩ ናጽነት ክርኢ በቒዑ። እቲ ዝገርም ጥይት ሰብ ትሃርም ኮይኑ ኣይስምዖን እዩ። ከምኡ ስለ ዝኾነ ይመስለኒ ኣስታት 30 ግዜ ተወጊኡ ዘይተሰውአ። እስከ በቲ ብዙሕ ዘይዛረበሉ ልሳኑ ንስምዓዮ። ንእሽተይ ስለ ዝኾንኩ ንትምህርቲ ንሳዋ ኢሎም እዮም ክሰዱኒ ሓሲቦም። ስለ ዝኣበኹ ከኣኒ ቀልጢፈ ኣብ እንዳ ሸሞንተ ኣትየ። መጀመርያ ተጋድሎ ሓርነት እየ ከይደ። 77 ድዩ ናብ ተጋድሎ ሓርነት ኤርትራ ኣሰሊፍካ መጀመርያ? በቃ ናብኡ ክኸይድ ከለኹ ኣጋጣሚ ዓረብያ ስለ ዝሕዝ ነበርኩ ንዓዲ ጓዕዳድ ከብጽሕ ኢለ ምስ ከድኩ ክምለስ ከለኹ ሓደ ሰብኣይ ሃሪመ ነይረ። እሱ እግሩ ተሰይሩ ብኸምኡ መሰረት ካይእሰር ኢለ ከኣ ኣነ ንጀብሃ ሃዲመ ከይደ። ኣቦይ እዚ ኩሉ ንዑ ኣልዩ ኣቢሉ ክሳ ገይርዎ ማለት እዩ። ንእሽተይ ነይርካ ማለት ድዩ? ወዲ ክንደይ ዓመት ነይርካ? ዋ ከይደ 13፣ 10 ገለ መለ ደኣ ግበር። ሽዑ ናብ ጀብሃ ኣቲኻ? ናብ ጀብሃ ኣትየ። ነዊሕ ግን ኣይሰራሕኩን ምስ ጀብሃ። እዚ ትግርኛ። ኣብ ግዜ ቃልሲ ንናጽነት ጋቶ ዘይተሳተፎ ኲናት ውሑድ እዩ። ኣብተን ፍሉጣት ዝበሃላ ዓበይቲ ውግኣት ተሳቲፉ ኣሎ። ኣብ ኩላተን ወራራት ደርግ ተረጋሪጉ እዩ። ኣብ ዝተፈላለየ ኲናት ግንባር ናቕፋ፣ ኲናት ባረንቱ ናይ 85፣ ምድምሳስ እዚ ናደው፣ ስርሒት ፈንቅል፣ ምርብራብ ግንባር ጊንዳዕ፣ መዛዘሚ ኲናት ደቀምሓረ ወዘተ ወዘተ ኣብ ኩላተን ፍሉጣትን ዓበይትን መረርትን ውግኣት ንኲናት መሪሑን ተመሪሑን ተዋጊኡሉ እዩ። ካልእ ክቑጸር ኣብ ዘይክእል ንኣሽቱን ማእከሎትን ውግኣት እውን ብተመሳሳሊ ኣብ ኲናት ብምስታፍ ንጸላኢ ኣብ ዝተፈላለየ ቦታታት ውግእ ምስ ብጾቱ ክድርዕሞ እንከሎ ፍሉይ ባህታ ይፈጥረሉ ምንባሩ ይዝክር። ከምዚ ናይ ፊልም ቀንዲ ተዋሳኣይ ኣክተር ድማ ጋቶ ኣብ ዝተሳተፎ ኲናት ወይ ከይተወግአ ብዓወት መሰስ ይብል ወይ እውን ጸላእቱ ደርዒሙ ኣብ ፍርቂ ወይ መወዳእታ ናይቲ ኲናት ይውጋእ እምበር ፍጹም ኣይስዋእን። ካብዚ ተበጊሶም ብጾቱ መስዋእቲ ኣበዮ ወይ እውን ሞት ኣበዮ ብምባል ይጨርቁሉ ምንባሩ ይዝክር። ኣብዚ ሰነድካ ከም ዘሎ ዳርጋ ልዕሊ 24 ግዜ ኢኻ ተወጊእኻ። እዋ። ብዙሕ ግዜ ኣብዚ ተወጊእኻ፣ ምስ ሓንቲ መጽሔት እውን ዝገበርካዮ፣ ኣብ ሓንቲ ጋዜጣ እውን ዛንታኻ እውን ኣብኡ ተተሪኹ ኣሎ። ኲናት ኣዚኻ ትፈቱ ከም ዝነበርካ እዩ። ልክዕ ኣለኻ። ስለምንታይ ኢኻ ትፈትዎ ነይርካ? ኲናት ከም ጸወታ ኩዕሶ እየ ዝርእዮ ኣነ። ስለምንታይ? ብኸምኡ ስለ ዝኾነ። ባህ ብለካ ኲናት? ባህ፣ እዋ። ክንደይ ኲናት ኣቲኻ ኣለኻ? ትቖጽሮ ዶ? እምቧ፣ ኲናት ደኣ እሞ ኣብ ኩሉ ኲናት ኣትየ። ዲኣተኻዮ የለን? ዘይኣተኹ ኣብ ኩሉ። ኣብ ናቕፋ ኣበይ ኣበይ ተዋጊእኻ እስከ? ናቕፋ ደንደን። ኣብ ደንደን ተሃሪመ ርእሰይ ፈለማ ኲናት ኣብኣ እየ ተዋጊኤ። ኣብኣ ምስ ተዋጋእኹ እዛ ርእሰይ ፈለማ ተሃርመት ኣብኣ እያ። ብኸም መንገዲ ተመለስ ኢሎምኒ ተመሊሰ። ኣርባዕተ መዓልቲ ሓሙሽተ መዓልቲ ተቐጺዐ። ስለምንታይ ካብ ሕክምና ትሃድም ተባሂለ። ብኸምዚ መንገዲ ምስ ዓወኹ መሊሸ ኣብኣ ተመሊሰ። ተጋዳላይ ሃብተማርያም በይን ጋቶ ሓደ ካብቶም ንትሽዓተ ኣዋርሕ ኣብ ሓሊበት ታዕሊም ዝወሰዱ እዩ። ብንእሽትኡ ድማ ናብ ተዋጋኢ ሰራዊት ብርጌድ 8 ተመደበ። ኣብቲ ፈለማ ዝተሳተፎ ውግእ ግንባር ናቕፋ ርእሱ ተሃሪሙ ተወግአ። ንነዊሕ እዋን ሕክምና ምስ ገበረ፣ ሓውዩ ናብ ኣሃዱኡ ተመሊሱ። ሓንሳብ ዝለመደቶ መውጋእቲ ግን ኣይገደፈቶን። ኣብ ሓያሎ ካብ ዝተሳተፎ ውግኣት መውጋእቲ የጓንፎ እዩ። እዚ ሕጹብ መዓንጣ ምዃኑን ንመስዋእቲ ድምብርጽ ከም ዘይብሎ ብኹላቶም ኣባላቱ ዝእመነሉ ጋቶ፣ ዝተሳተፎ ኲናት ቆጺሩ ክውድኦ ከም ዘይክእል እዩ ዝሕብር። ብዙሓት ካብ ብጾቱ ክስውኡ እንከለዉ ኣዝዩ ከም ዝስምዖ ዝገልጽ ጋቶ፣ ካብ ሓንቲ ኣሃዱ ናብ ካልእ ክቕየር እንከሎ እውን ምስቶም ዝፈትዎም ብጾቱ ይፈላለ ምህላዉ ስለ ዝስምዖ ይደናፈቕ ምንባሩ የብርህ። ጋቶ ሕጂ ሓደ ካብቶም ንታሪኾም ብምኽንያት ጥዕና ክገልጹ ዘይክእሉ ሓርበኛታት እዩ። ካብ ኣመና መውጋእቲ እቲ ድልዱል ኣካላቱ ፈሪሱ ናብ ቁንጹብ ሰብ እዩ ተቐይሩ። ምድቃቑ ብምርኣይ፣ "እምበርዶ እዚ እቲ ታሪኽ ዝሰርሕ ብጻይና ዝነበረ?" ዝብልዎ እውን ኣለዉ። ነዚ ሎሚ ብሰንኪ ስንክልናን መውጋእትን ካብ መጥባሕትን ሕማምን ዘየዕረፈ ጋቶ። ኣበየናይ ኲናት ኣቲኻ ኣለኻ? ኲናት በረንቱ ፈለማ ዝኣተኹሉ እዛ ናይ ኢደይ መስበርቲ ዘጋጠመት ማለት እያ። ካብኡ ከዓኒ ካብ በረንቱ ኣብ ካልኣይቲ ኲናት ከዓኒ ኣብዛ ዝተባህለት ኣብ ታንኪ ተማሪኽና ዝኣተናላ ማለት እዩ። ኣነ፣ ኣነ ንሃገረይ መግዛእታዊ ስልቲ ፋሽሽታዊ ተግባራት ኮኒነ፣ ህዝበይ ሓራ ወፂኡ መሰሉ ረኺቡ ሰላም ከይሰፈነ፣ ዝሰዋእ ህይወተይ ኣይደልን ክነብር ከሕልፎ ቀሲነ፣ ከሕልፎ ቀሲነ። ጋቶ ቅድሚ ናጽነት ኣብ ዝነበረ ውግኣት ንምሕራር ኤርትራ ብውሕዱ 26 ግዜ ከም ዝተወግአ ይዝክር። ብድሕሪ ናጽነት ኣብ ዝተኻየደ ወራራት ወያነ እውን መራሒ ሓይሊ ኮይኑ ተደራጊሙ እዩ። ኣብኡ ድማ ኣርባዕተ ግዜ ተወጊኡ ኣሎ። ገለ ካብተን መረርትን ኣብ ኣካላቱ ንምንቅስቓስ ካብ ዘጸግሞ ዝነበራ ዓይነታት መውጋእቲ፣ ቅድሚ ናጽነት ኣብ ውግእ ባረንቱ ጸጋመይቲ እግሩ፣ ኣብ ከባቢ ዓዲ ቀይሕ ኣብ ዝተኻየደ ኲናት ከብዱ፣ ሓንቲ ኩሊቱ ዝሰኣነላ ኣብ ውግእ ሰሜናዊ ሳሕል፣ የማነይቲ እግሩ ኣብ ውግእ ባርካ፣ ኣብ ውግኣት ወክዛግር፣ ኣፍዓበት፣ ፈንቅል፣ ጊንዳዕ፣ ወዘተ ወዘተ፣ ኣእጋሩ፣ ሳምቡኡ፣ ከባቢ ዒንቱ፣ ኣፍ ልቡ፣ ኣእዳዉ፣ ኮታ ዘይተወግአ ኣካላት የብሉን። ብሓጺሩ፣ ብጠቕላላ ብሰንኪ ናይ 17 ዓመታት ቃልሱ ከም ተዋጋኣይ ዘጓነፎ ዝተፈላለየ መውጋእቲ፣ ቅርጺ ኣካላቱ ፍጹም ተቐይሩ እዩ። ካብ ድልዱል ጎበዝ፣ ኣብ ዘይዕድሚኡ ብሰንኪ'ቲ መውጋእትን ስንክልናን ናብ ድኹምን ቁንጹብን ተለዊጡ። ሕጂ እቲ ኲናት በርቲዑ ኣብ ምምራኽ ተኣትዩ። ሕጂ ኩላ ኣዝሊቓያ ነይራ። ምስ ዝለቐት ሕጂ ኣነ ተማሪኸ ክልተ ከዓ ማሕረዮም ሒዞም ነይሮም። እታ ቡምባ ክልቲኦም ፈንጂረ ኣነ ወፅየ ማለት እዩ ሽዑ። እሶም ክልቲኦም ሞይቶም? በቃ። ክልተ ድዮም እቶም ዝሞቱ? ሓደ ኣይኮነን? ክልቲኦም? ክልቲኦም። ክልቲኦም ሒዞምኻ ነይሮም? ካልእ እውን ኣብ ባረንቱ ማሪኾምኻ ነይሮም እዮም። ኣብ በረንቱ ተማሪኸ ነይረ። እዋ፣ ኣብዚ ናይ 85። በረንቱ ክልተ ግዜ እየ ነይረ። ምስ እንዳመን ኢኻ ነይርካ ሽዑ? 85። 85 ኢኻ ነይርካ? ናይ ውጭ ድያ ነይራ እሳ? እዋ። ካብታ 85 ተፈልየ ኣይፈልጥን። ምስኣ ጥራሕ እየ ነይረ። መዋእልካ ምስኣ ኢኻ? በቃ መዋእለይ ምስኣ። ቅድም እንዳ ሸሞንተ ነይርካ፣ ድሓር ምስኣ ኮንካ ማለት እዩ። እሳ ማለት እኮ እሳ እሳ እንዳ ሸሞንተ እውን ውጭ ነይርዋ። እንዳ ሸሞንተ ከዓኒ ውጭ ነይርዋ። ካብ ፈለማ ውጭ ነይርዋ? ድሓር እያ። እንዳ 77 ምስ ኮነት መፂና ሽዑ። ሕራይ፣ እስከ ናብታ ፍጻመ ናይ ክስታይ ንኺድ፣ ናይ ባረንቱ ናይ 85። ኣብ ከመይ ኣጋጣሚ ኢኻ ተማሪኽካ? ድሓርከ ከመይ ኢልካ ድሒንካ? ንገረኒ። እዚኣ ኲናት እዚኣ ብርቱዕ እዩ ነይሩ እቲ ኲናት። ኣብ ጎላጉል ስለ ዝነበረ ሕጂ ኣጋጣሚ ከማን ደይጠቐስኩዋ ዘላ ሓንቲ ጓል ዝነበረት ጓል ኣሃደይ ምሳይ ኣብኡ ክትሰግር ኮላ እሳ ምስ ተሃርመት እዩ ናይ ምስዋእ ምስ ኣጋጠመ ቀጺልና እቲ ክስታይ ዝመጸ ብርቱዕን ሓያልን ኲናት ዝተቐጸለ። ሕጂ ናይ ቦረንቱ ብርቱዕ እዩ ነይሩ። ናይ ቦረንቱ እዚ ክትብሎ ኣይትኽእልን ኢኻ ነይርካ ሽዑ። ሽዑ ምዝላቕ ምስ ኮነ ከማን ኣብቲ ምምራኽን ኣብቲ ገለን ተባጺሑ። እዚ ውጩ ከሎ ማለት እዩ። ዝኾነ ሰብ ብባህሪኡ ንሞት ይፈርሕ እዩ። ጋቶ ግን ንሞትን መስዋእትን ፍጹም ኣይፈርሐንን። ከም ዘለዋ እውን ኣይዝክረንን። ኣብ ዝተሳተፎ ውግኣት ክስዋእ ባህ ይብሎን ብስውኣት ይቐንእ ምንባሩን እውን ይዕለለሉ እዩ። ኣብቲ እዋን እቲ በቲ ውዑይን ሕዉስን ቅንዕና ዘለዎ ጠባይን ብኹላቶም ብጾቱ ፍቱው እዩ ነይሩ። ልዕሊ እዚ ድማ ተባዕን ውፉይን ብምንባሩ፣ ከምኡ እውን ኣብ ዝኣተዋ ውግእ ቅድሚ ብጾቱ ክነጥርን ክደራገምን ስለ ዝሕልን፣ ምስኡ እውን ምስ ተወግአ ብጾተይ ኣግዲዐ ብምባል ካብ ሕክምና ሞሊቑ ናብ ውግእ ምድርጋም ባህርያቱ ብምንባሩ፣ እቲ ብደቂ ኣሃዱኡ ዝያዳ ተባሃጊ ዝገብሮ ልምዲ ናይ ጋቶ እዩ። ይውሓዝ ይፍሰስ ደመይ፣ ስጋይ ይቆራረጽ ንኣሞረ፣ ይተሓጸር ዓጽመይ፣ ኩሉ ወሰናስን ደብ ኤርትረ። ኣነ ኣይደንንን ዋላ ኣይኣምንን ንናይ ሓጺን ኩምረ፣ ንሓርነት ህዝበይ ወይ ነቕ ካብ መትከለይ ብተህዲድ ብጉረ፣ ብታህዲድ ብጉረ። ተጋዳላይ ሃብተማርያም በይን ጋቶ ካብ 78 ክሳብ ምምጻእ ናጽነት ካብ ተዋጋኢ ሰራዊት ፍጹም ኣየዕረፈን። ዳርጋ ንልዕሊ 13 ዓመታት ተዋጊኡን ኣዋጊኡን። ፈለማ መራሒ መስርዕ፣ ደሓር ድማ መራሒ ጋንታ ኮይኑ። ንሱ ግን ተራ ክኸውን እዩ ባህ ዝብሎ። ምኽንያቱ ካብ ከተዋግእ ክትዋጋእ እንከለኻዩ ኬፍ ዘለዎ በሃላይ እዩ። ተገዲዱ ግን ከይፈተወ ሓላፊ ይኸውን ምንባሩ ይገልጽ። ቀቅድሚ ናጽነት ኣብ ዝነበረ ዛዛሚ ኲናት ከኣ ጋንትኡ መሪሑ ናብ ዛዛሚ ኲናት ተደቕደቐ። ጋቶ ኣብ ዛዛሚ ኲናት ደቀምሓረ ጋንትኡ መሪሑ እናተዋግአ ርእሱ ብጥይት ተሃርመ። ርእሱ ጀኒኑ ግን ኲናቱ እዩ ቀጺሉ። ኣዘዝቱ ማህረምቲ ሪኦም ካብቲ ኲናት ብሓይሊ ከም ዝወጽእ ገበሩ። ንሰንዓፈ ክሕከም ክምለስ ፍጹም ኣይተዋሕጠሉን። ኣብ ኣስመራ እየ ዝሕከም፣ በጃኹም ግደፉን እንተበለ መን ክሰምዖ? መራሕቲ ሓይልን መራሕቲ ቦጦሎንን ክምለስ ኣዘዝዎም። ንሱ እውን ዝገደደ ነቓጽ ስለ ዝነበረ ፍጹም ኣቕበጸ። ደሙ ጸረር እናበለ ጋንትኡ መሪሑ ክሳብ ኣፍ ደገ ኣስመራ ኸኣ ተዋግአ። ዝተወልደሉን ዝዓበየሉን ገዛውቱ ጎዳይፍ ብማዕዶ ረኣዮ። እግሪ መገዱ ኣብ ዘዕርፈሉ ግዜ ዋላ እኳ ቀዳማይ ረድኤት እንተተገብረሉ ንሰለስተ ኣርባዕተ መዓልታት ብዘይ ዕረፍቲ ስለ ዝተዋግአ ቁስሉ ረኽሲ ገይሩ ሓበጠን ገለ ክፋል ዓይኑ ድማ ሸፈኖን። ንሱ እሞ መዓስ ዝሰምዕ ኮይኑ ነቲ ኲናት ኣብ ኣስመራ ክዛዝሞ እየ ዝብል ክቱር ባህጊ ስለ ዝነበሮ ዳግማይ ክምለስ ንዝተሓበሮ ትእዛዝ ነጺጉ ናብ ኣስመራ መረሸ። ኣብቲ ናይ መወዳእታ ኲናት ጸላኢ ብብዝሒ ንከረን ይሃድም ስለ ዝነበረ እቲ ሓሓሊፉ ካብ ደቀምሓረ ናብ ኣስመራ ኣብ ዝወስዳ ዓድታት ዝነበረ ኲናት ብርቱዕ ኣይነበረን። እቲ ግስጋሰ ግን ይንህር ነበረ። 24 ግንቦት 1991 ዓዲ ሓወሻ ቀጺሉ ድማ ዲጋ መርሓኖ ምስ ረኣየ ብቑልዕነቱ ክሕምብሰሉን ኣብቲ ከባቢ ክወፍርን እንከሎ ተራእዮ። ናፍቖቱ ኣዝዩ ወሲኹ። ኣንታ ኣነስ ጉዳመኛ እየ፣ ናጽነት ድማ ክርኢ እየ እናበለ እንከሎ ብሓሳብ ናይ ስዉኣት ብጾቱ ከም በዓል ገረንስአ፣ ሃብታት ወዲ ማቸ፣ ሓይለኣብ ዑቕባሚካኤል ወዘተ ወዘተ ዝኣመሰሉ ኣብ ኣእምርኡ ሕልፍ ሕልፍ ክብሉ ተሳኣልዎ። ነብዐ ድማ። ጉዕዞኡ ግን ምስ ጋንትኡ ቀጸለ። ኣብ መሬት ጎዳይፍ ግራውቶም ኣብ ዝነበረ ከባቢ ድማ በጽሐ። ንደቂ ጋንትኡ ገዛና ኢኹም ትኣትዉ፣ ዝጸንሓና ድማ ንቐማምስ በሎም። እንጀራ እንተዘየለኸ በልዎ ደቂ ጋንትኡ። ማይና ሰቲና ንወጽእ በሎም። ከምዚ እናበሉ ቁሩብ ምስ ከዱ፣ ጋቶ ዕድል ኣይገበረን። ኣዲኡን ኣሕዋቱን ክስዕም ኣይከኣለን። ምስ ብጾቱ ጸሊም ጽርግያ ጎዳይፍ ዓዲ ጓዕዳድ ረጊጾም፣ ብሃንቀውታን ናፍቖትን እናተጓዕዙ እንከለዉ፣ በዚ መጸ ዘይተባህለ ገዚፍ ጠያይት ናይ ረሻሽ ካብ ጸላኢ ተፈነወሎም። ጋቶን ካልኣዩ ማንጁስ ተጋዳላይን ብኸቢድ ተሃርሙ። እቲ ካልኣዩ ንእሽተይ ተጋዳላይ ንእለቱ ተሰውአ። ጋቶ ድማ ኣእጋሩ ተሓማሸሸ። ነቲ ዝወደቐ ብጻዩ ክሓቕፎ እውን ሓይሊ ኣይረኸበን። ነቲ ስዉእ ብጻይ ሓመድ ኣዳም ኣልበስዎ። ንጋቶ ድማ ካብ ኣፍ ደገ ገዝኡ ብመኪና ተጸይሩ ናብ ደቀምሓረ ንሕክምና ተላእከ። ኣሃዱኡ ዝቕረም ጸላኢ እናቐረመት ኣስመራ ኣተወት። ኣስመራ ድማ ናጻ ወጸት። ኣብ ከመይ ኩነታት ኢኻ ተማሪኽካ? እዚኣ ክዝክራ ከለኹ፣ ከምታ ዝበልኩኻ ክኣቱ ከለኹ እንድዩ፣ እታ ጓል ክትህረም ከላ ብኸምኡ መንገዲ ዝኣተናያ እዚኣ። ደሓር እቲ ኲናት እንዳበርትዐ፣ እንዳበርትዐ፣ እንዳበርትዐ ምስ ከደ፣ ኣብ ምምራኽ መጺኡ ግድን ተማሪኸ ነይረ ማለት እዩ። ብኸምዚኣ ተማሪኸ ምስ ከድኩ፣ እታ ታንኪ ስለ ተቓጸለት፣ ኣነ ኣብ ታንኪ ጽዒኖምኻ ድዮም ዝኸዱ ነይሮም? ኣብ ምጽዓን ዘይኮነስ ኣብ ጉዝጉዝ ኣቢሎም እዮም። ኣብ ጥቓ እዮም ገይሮምኹም ነይሮም። በቃ። እምበር ኣይደየብካያን? ኣይደየብናን። ሽዑ እታ ታንኪ ተሃሪማ። እታ ታንኪ ተቓጺላ። ነይሮምኻ ዶ ብጾት ምሳኻ ተማረኹ? እወ፣ ተሰውኡ ከማን ነይሮምኒ። በቲ ማህረምቲ እውን ተሰውኡ ነይሮም ማለት እዩ። ተሰውኡ ነይሮም። ንዓ ነታ ታንኪ ምስ ሃረምዋ ተጋደልቲ ማለት እዩ። ምስ ሃረምዋ ማለት እዩ። ተሰውኡ እውን ነይሮም። ኣለዉ። ምሳኻ ተማረኹ ኸ ነይሮም ዶ? ማለት ዝወጹ ከማኻ? እወ፣ ክልተ ኣዋልድ ነይረን ምሳይ ዝወጻ። ድሒነን ንሰን? ድሒነን ንሰን። ተሃሪመን ዋላ ደሓን እየን? ቁሩብ እየን ማህረምተን እምበር። ኣብ እንታይ ማህረምትኻ ነይሩ ሽዑ? ፈለማ እዛ ናይ ጎኒ። ናይ ጎኒ። ደሓን ኢኻ እታ ጋቶ ትዝክራ ኣለኻ ገሊኡሲ? እዝክር ኣብ ገሊኡ፣ ኣብ ገሊኡ። ኣብ ገሊኡ ኸዓ ዝጠፍእ ኣሎ። እራይ። ካልእ ብዙሕ ኲናት እንዲኻ ኣቲኻ፣ ጎዳይፍ ኢኻ ወጺኻ እስኻ። እወ። ብጎዳይፍ ኢኹም ከኣ ኣቲኹም። እወ። ኣብቲ ዛንታኻ ዘሎሲ መራሒ ጋንታ ኮንካ ኢኻ ኣቲኻ ነይርካ። ልክዕ። ሓቂ ድየ? ልክዕ ኣሎ። ኣብዚ ክትኣቱ ከለኻ ኸኣ እንዳተመላለስና ደሓን ክንመጾ ኢና። ኣብ ከባቢ መርሓኖን ጎዳይፍን ቀረባ እየን፣ ኖ? ናይ 3 4 ኪሎ ሜተር ፍልልይ ከማን የብለንን። ኣብ መንጎአን ገዛኻ እንዳረኣኻያ ኸኣ ተሃሪምካ እንደገና ኢሎምኒ። ኣብዚ መጽሓፍካ እውን ከምኡ እዩ ዘሎ። ልክዕ ኣለኻ። እዚኣ እንታይ መስለካ? ምስ ኣተና ኣብዚ ናይ ጋራጅ ተጸጊዕና፣ ምልክት ናተይ ስለ ዝነበረ ምሳይ ተጸጊዑ። ኣበይ በጺሕኩም ማለት? መርሓኖ ከባቢ? ካብ መርሓኖ ሕልፍ ኢልና ኣለና። ሓሊፍኩሞ ናብ ጎዳይፍ ኣቲና ኣለና። ጎዳይፍሲ ዳርጋ ኣቕሪብኩሞ። ቀሪብና ወረጋ ኣቲና ኢና ንበሃል። ረኣየካ ነይሩ ዶ ገዛኹም? ብማዕዶ እቲ ዓዲ? ብማዕዶ ይረኣየኒ ነይሩ። ንኽበጽሕ ከማን ተስፋ ነይሩኒ። እዋ። እዚ ከጋጥመኒ ኢለ ይሓስብ ነይረ። መዓስ እያ እዚኣ? እታ ዓርቢ መዓልቲ እያ? በቃ ዓርቢ። ሸዓ እታ መዓልቲ ናጽነት? ሸዓ ናይ መወዳእታ መዓልቲ እያ። ሸዓ። ኣብ ምንታይ ከ ሃሪሞምኻ ሽዑ? ሽዑ ኣብዛ ታሕቲ እግረይ ተሃሪሙ። እግርኻ። ሃስዮምኻ ድዮም ደሓን እያ? ደሓን። እቲ ምስውኡ እቲ ምልክት ናተይ እየ ድሓርቕ እምበር፣ ናተይስ ዋላ ሓንቲ እቲ ምልክት ናትካ ተሰዊኡ? ተሰዊኡ። መን ሽሙ? ኣማኑኤል ሽሙ። ኣማኑኤል። ኣሃ። ሸዓ ተሰዊኡ እሱ ኸኣ? ሸዓ። በቃ ኣብታ መዓልቲ ናጽነት። በዚኣ ምስ መጸት፣ በዛ ናይ ኤርፖርት ኮይኖም ምስ ተኮሱሉ፣ እወ። ኣዎ፣ ጠረብ ኣቢልዎ። ሽዑ መራሒ ጋንታ ዲኻ ዘለኻ ንስኻ? መራሒ ጋንታ ዳ ዘለኹ ሽዑ። ርእስኻ ኣበይ ኢኻ ተሃሪምካያ? ርእሰይ ናቕፋ። መጀመርያ እዚኣ? መጀመርያ ናይ ኲናት ዝጠዓምኩዋን ዘበልኩዋን ኣብኣ እያ። ኣብኣ ኢኻ ተሃሪምካ? ኣብኣ ተሃሪመ። እቲ ርእስኻ ግን ደሓን ኮይኑ ማለት ድዩ? ቀጺልካ ደሓር ተዋጋእ ሰራዊት? እወ፣ በዚ እንድያ ሃሪማኒ ነይራ። ምስ ሃረምኒ ንእሽተይ ስለ ዝነበርናስ ኣይስማዓካን እዩ እቲ ክስታይ ነይሩ። ሽዑ ተሓኪመ ከለኹ ከማን ክልተ ግዜ ካብ ናቕፋ ምስ ሃደምኩ ክልተ ግዜ ተቐጺዐ። መሊሰ ተመሊሰ፣ መሊሰ ተቐጺዐ። ብድሕሪኡ ሓውየ ምስ መጸኹ ኣብ ኣሃዱ ኣትየ ሽዑ። መሞሊእካ ዲኻ ትኣቱ ነይርካ? ተመለስ እንዳበሉኻሲ፣ ካብ ሕክምና ትመሉቕ መሊስካ ናብቲ ግንባር ትኸይድ? እወ፣ ኣብ ጥቓ ጥቓ እንድዩ ዘሎ። ኣብኡ ከለኻ ትኣቱ። ጋቶ ድሕሪ ናጽነት ብዓቕሙ ሓንከስ እናበለ ህይወቱ ይመርሕ ነበረ። ኣብ 1998 ጭፍራ ወያነ ኣብ ልዕሊ ኤርትራ ወራር ምስ ከፈተ፣ ምስ ስንክልንኡ ኣብ ኣሃዱኡ ተረኽበ። ንስኻ ደኣ ስንኩል እንዲኻ፣ ተመለስ እንተተባህለ መን ኢሉ? ንሕና ዘይተዋጋእናላ ሃገር መን ክዋግኣላ ደሊኹም? ግደፉኒ ብምባል ክዋጋእን ከዋግእን እኽእል እየ ስለ ዝበለ፣ መራሒ ሓይሊ ብምዃን ካብ ቀዳማይ ክሳብ ሳልሳይ ወራር ወያነ መኪቱ። ኣብዚ ናይ ወራር ወያነ እውን ኣርባዕተ ግዜ እዩ ተወጊኡ። ምስቲ ናይ ቅድሚ ናጽነት ብጠቕላላ 30 ግዜ በጃ ኤርትራ ኣካላቱ ብመውጋእቲ ኣብ ዝተፈላለየ እዋን ተበሳሲዑ። ኣብ ወራር ወያነ እውን ኣብ ዝተፈላለየ ኲናት ተሳቲፍካ ኣለኻ። እው። ኣብኡ ኸዓ ሓደ ኣርባዕተ ግዜ ተዘይተጋግየ ኣብዚ መጽሓፍ ከምኡ እዩ ዝብል ተወጊእኻ ኣለኻ። ኣርባዕተ ግዜ ተወጊኤ። እስከ ከመይ ነይሩ ወራር ወያነ? እዚ ናይ ወያነ ወራር ከምዚ ናይ ቀደም ወራር ኣይኮነን። እቲ ናይ ቀደም ምስ ብዙሓት ምስ ካልእ ትዋጋእ ነርካ። ኣብዚ ሽዑ ነበረ እዋን ግን ሓንሳብ ፈኩስ፣ ሓንሳብ ክስታይ ገብር፣ ሓንሳብ ክስታይ ገብር፣ ሕጂ ንማህሰይትን ንክስታይን ጥራሕ እዩ ዘቕርበልካ። ብድሕሪኡ ተሃሪመ ከይደ፣ ሃዲመ መሊሰ፣ ተመሊሰ ኣትየ፣ መሊሰ ተሃሪመ። ድሓር ናይ መወዳእታ እዛ መንበር ራብዓይ ዝበሃል ስንኩል ኢኻ ንዓኺ እንዳተባሃልኩ ዕጭ ኣይከይድኒ። እንታይ ክገብር ከይድ? ሃገር ገና ከየበለት ኮላ ክኸይድ ኣይክእልን። ነዚኣ ማህረምቲ ኣጋጢማኒ ሽዑ። ሎሚ ተጋዳላይ ሃብተማርያም በይን ጋቶ ኣቦ ስድራ እዩ። ሓሙሽተ ሽዱሽተ ቆልዑ ኣለውዎም። እታ ቦኽሩ ኣባል መበል 26 ዙርያ ሃገራዊ ኣገልግሎት እያ። እቶም ካልኦት ግን ካብኡ ዝጽበዩ እዮም። ሎሚ ብሰንኪ መውጋእቲ ከም ድሌቱ ሰሪሑ ክኣቱ ዝኽእል ኣይኮነን። ማህረምቱ ስለ ዝጨባብጦ፣ ብተደጋጋሚ እውን መጥባሕቲ ስለ ዘካይድ፣ ካብ ዝወፍሮ ዘይወፍሮ ይበዝሕ። እዚ ኣብ ምምጻእ ናጽነትን ምውሓስ ልኡላውነትን በጃ ኤርትራን ህዝባን ዝተበሳስዐ፣ ከመይ ኣለኻ ክትብሎ እንከለኻ፣ ደሓን ኣለኹ፣ ተመስገን ዝብል እኳ እንተኾነ፣ ኩነታቱ ግን ንዘስተብሃለ ይርድኦ እዩ። ሎሚ ኣሽንኳይዶ ኣብዛ ብእገዳን ብተጻብኦን ሃገራት ምዕራብ ንእትፍተን ዘላ ኤርትራ ዝነብር ሰብ፣ ኣብ ሃገራት ምዕራብ ዘሎ ሰብ እውን ናብራ ከቢድዎ እዩ ዘሎ። ጋቶ ግን ንኹሉ ንዘይብሉ ከም ዘለዎ ኮይኑ ብተመስገን እዩ ዝሰግሮ ዘሎ። ንዝገበረልካ ግበረሉ ወይ ንገረሉ እዩ። ተጋዳላይ ሃብተማርያም በይን ጋቶ ኣብ ምምጻእ ናጽነትን ምውሓስ ልኡላውነትን ካብቶም ንኤርትራውያን ዝገበሩልና ሓደ ስለ ዝኾነ፣ ብወገነይ ዛንትኡ ካብ ባሕሪ ብጭልፋ እነግረሉ ኣለኹ። ንስኻትኩም ድማ ልብኹም ይዓቢ። ኣነ፣ ኣነ ንሃገረይ መግዛእታዊ ስልቲ፣ ፋሽሽታዊ ተግባራት ኮኒነ፣ ህዝበይ ሓራ ወጺኡ፣ መሰሉ ረኺቡ፣ ሰላም ከይሰፈነ፣ ዝሰዋእ ህይወተይ ኣይደልን ክነብር፣ ከሕልፎ ቀሲነ፣ ከሕልፎ ቀሲነ። ይውሓዝ ይፍሰስ ደመይ፣ ስጋይ ይቆራረጽ ንኣሞረ፣ ይተሓጸር ዓጽመይ፣ ኩሉ ወሰናስን ደብ ኤርትረ። ኣነ ኣይደንንን ዋላ ኣይኣምንን ንናይ ሓጺን ኩምራ፣ ንሓርነት ህዝበይ ወይ ነቕ ካብ መትከለይ ብተህዲድ ብጉረ፣ ብተህዲድ ብጉረ። ይውሓዙ ከም ውሕጅ ይውረሩ ወራራት ኣማኸርቲ ኣብ ፍቖዶ ሩባ ስንጭሮት ኣባታት ለይቲ ምስ መዓልቲ ኣነ ንሃገረይ ንሓርነት ህዝበይ ንመስዋእቲ ድሉው ንመስዋእቲ። ኣነ ኣይግዛእን ብባዕዳዊ ኣካለይ ይቃጸል ይንደድ ሓዊ። ኣነ ኣይግዛእን ብባዕዳዊ ኣካለይ። በኹሪ ውላዱ ሶፍያ ሓንቲ ካብ ስም ስዉኣት ብጾቱ ሂብዋ ተጋዳላይ ጋቶ። ንኣባል መበል 26 ዙርያ ሃገራዊ ኣገልግሎት ሶፍያ ሃብተማርያም ጓል ጋቶ ኣብቲ ኣጋጣሚ ብዛዕባ ኣቦኣን ካልእን ኣዘራሪብናያ ነይርና። እንታይ ኮን ትብል? ሶፍያ፣ እንቋዕ ደሓን መጻእኺ እሞ፣ ታሪኽ ኣቦኺ ከምዚ ክትሰምዒ ዝጸናሕኪ እዩ። ስለምንታይ ሶፍያ ኢልኪ ከም ዛንታ ደሓር ዝመጻኪ? ዝክርያ ዲኺ? እወ፣ ይዝክራ እየ። ናይ ሓንቲ ብጸይቱ ነይራ ምስኡ፣ ተሰዊኣ ናታ መዘከርታ ኢሉ ሶፍያ ከም ዝበለኒ ብዕላል ይፈልጥ ማለት እዩ። ይነግረኒ ከዓ ካብ ኣፉ። ቀደም ነግረኪ ነይሩ። እወ። ሶፍያ ኣባል ሃገራዊ ኣገልግሎት ኢኺ። እወ። ምናልባት ክንደይ ዙርያ ወሪድኪ? ኣነ ኣባል 26 ዙርያ። 26 ዙርያ ኢኺ ወሪድኪ ማለት እዩ። ስለምንታይ ኢኺ ኣገልግሎት ከይድኪ? ኣነ ኣቦይን ኣደይን እንድዮም ተጋደልቲ። ከምኡ ከዓ ሓወቦታተይ። ኣዴኺ እውን ተጋዳሊት እያ? እወ። ሕጂ ሪኢኻ ኣዴኺ ተጋዳሊት ምዃና ኣይፈለጥኩን ነይረ። ተጋዳሊት እያ። እወ። ኣምና ሕመድ ትበሃል። እወ። ኣቦይ ከዓ ከምቲ ዝገለጽካዮ ሃብተማርያም በየነ ይበሃል። እወ፣ ሓወቦታተይ ከዓ ኣለውኒ ተጋደልቲ ዝተሰውኡ ኣገልግሎት ኣለውኒ። ኣነ ከዓ ግቡኣይ ክፍጽም ከይደ ማለት እዩ። 26 ዙር ከዓ ንሳዋ ወሪደ፣ ነጥቢ ኣየምጻኹን። ብድሕሪኡ ኣብ እንዳ 84 ተወዚዐ ማለት እዩ። ብናይ ኣቦይ ዛንታ ኣዝየ ሕጉስቲ እየ። ኩሉ ሃገራዊ፣ ማለት ኤርትራውስ ኣበርኪትላ እንዲ ነዛ ሃገር። ከዓ ኣነ ከዓ በቦይን በደይን ኣውላደይ ክንዲ ናቱ ኣይትተሃረም እምበር መሃረምቲ ኣለዋ። ብክልቲኦም ሕጉስቲ እየ። ካብ ክልቲኦም ምውላደይሲ ኣዝየ ዝሕጎስ። ካልኣይ ከዓ ነዚ ዘስተማቕሮ ዘለኹ ናጽነት ይኹን ነዚ ዘለኹ ሃዋህው ኩሉ ሰብ ዘለዎሲ ከፊሎምሉ ዋጋ ስለ ዝኾኑ ኣዝየ ይሕጎስ። መስዋእቱ እዚ ስንክልንኡ ማዕረ ክንደይ እዩ መሃረምቱ ትርእዮ ከለኺ? ኣዝዩ ከቢድ እዩ። ሓደ ርእየ ከምዚ ምሽ እንታይ ደኣ ክትብል ኢኻ፣ ካብቶም ዝተሰውኡ እዛ ስለ ዳትዎ ኣምላክ ከተመስግኖ እዩ። ግን ዳርጋ እንታይ እሞ ኩሉ ነብሱ ስለ ተሃርመስ ክስታይ እዩ። ይንቀሳቐስ እዩ ዘሎ እምበረይ ኩሉስ ህሩም እዩ። እቲ ቅርጹ ከምዚ ዝበልካ ዘርአ ተቐያይሩ ገለ እዩ። ግን ንሃገርካ ዝተኸፍለ ነገር ብጣዕሚ እዩ ዘሕዝን። ማዕረ ክንደይ መንእሰያት ጾር ኣለና ኣብ ዝባንና ትብሊ? ኣዝዩ ከቢድ ጾር ኣለና እየ ዝብል ኣነ። ሕጅስ፣ እንታይ ወላ ክትገልጾስ ከቢድ እዩ። ወላ ከምዚ ኣይተርክበሉ ወይ ኣብ ድረኣኻዮ፣ ኣብ ታሪኽ ዘንበብካዮ ወይ ብቲቪ ዝተኸታተልካዮስ፣ ኣብቲ ግዜ እቲ ነይረ ተኾይነስ እንታይ ምገበርኩ ኢልካ ክትሓስብ ከለኻስ ኣዝዩ ከቢድ እዩ። ከምዚ ምሽ እንታይ ብጣዕሚ ዓቢ ጾር ኣለና እየ ዝብል ንሕና መንእሰያት ማለት እዩ። ኣባና እያ ክትወርድ፣ ካባይ ንላዕሊ ከኣ ኣባኺ፣ ምኽንያቱ ኣነ ብዕድመ በልጸኪ፣ እቲ ዝያዳ ናይ ምንባር ዕድል ዘለዎ እቲ መንእሰይ ንእሽተይ ስለ ዝኾነ ማለት እዩ። እሱ ክኣርግ ከሎ ከኣ እቲ ዝወልዶም ውላዳት ማለት እዩ። እሞ መንእሰይና እንታይ እዩ ክጎርሕ ዘለዎ? ምኽንያቱ ጸላእቲ መሬትና፣ ባሕርና፣ ኩሉ ነገርና ክወስዱን መንነትና ክድምስሱን እዮም ዝደልዩ ዘለዉ፣ ዋላ ብፕሮፓጋንዳን ብዝተፈላለየ እንሰምዖ ዘለናን። እሞ እንታይ ኢና ክንጎርሕ ዘለና? ብፍላይ መንእሰይስ እንታይ እዩ ክጎርሓሉ ዘለዎ ነዚ? ከስተውዕል ኣለዎ ቀዳማይ ነገር። ማለት ከነስተውዕል ኣለና። ንምንታይ እዮም መሬትና ዝደልዩ ዘለዉ ወይ ከምዚ ኣብ ልዕሌና ዘምፅኦ ዘለዉ ሽርሕታስን ንምንታይ እዩ ኢልና ክንሓስብ ኣለና። እንታይ ስለ ዝደልዩ እዮም ንዓና ኣዳኺሞም ገለ መሬትና ክወስዶ እዩ እቲ ሓሳቦም ዘሎ። ማለት ኤርትራሲ ኣዝያ ሃብታም እያ። ንሕና ከዓ ሃብትናስ ክንጥቀመሉ ኣለና። ኣብ ደገ ንርከለዉ ይኹኑ ዋላ ኣብዚ ዘለና መንእሰያሲ ንሃገርናስ ኣዚና ኣተኩሮ ክንገብር ኣለና ይብል። ክቡራትን ክቡራንን ተኸታተልትና፣ ስድራ ቤት እንዳ ኣቦይ በይን ተስፋጋብርን ኣደይ ለተ ሚካኤል ኣስፍሃን ዝወለድዎም ደቆምን ደቂ ደቆምን ኩላቶም ኣብ ቅድሚ ናጽነት ይኹን ድሕሪ ናጽነት ኣብ ዝነበረን ዘሎን ሃገራዊ ዕማም ኣብ ኲናት ይኹን ኣብ ህንጸት ሃገር ዝተሳተፉ እዮም። ንጋቶ ኣሕዋቱ ሓደ ምዕባዩ ተጋዳላይን ኣባል ሻድሻይ ዙርያ ሃገራዊ ኣገልግሎት ዝኾነ ካልእ ሓውን ኣብቲ ዕለት ናይ ቃለ መሕትትና ኣዘራሪብናዮም ኔርና ኢና። ንሳቶም ኣውራ ብዛዕባ ጋቶ ከምኡ እውን ብዛዕባ ተሳታፍነቶም ኣብ ሃገራዊ ዕማም ካብ ዝበሉና ኣብ ካልኣይ ክፋል ናይዚ ትሕዝቶ ሒዝናልኩም ክንቀርብ ኢና። ንሎሚ ኣብዚ ክኣኽለና እዩ። ሰሰናዩ ንኹላትና። ከምቲ ኩሉ ግዜ እንብሎ ሸርን ላይክን ኣይተውሕዱልና። ኣውራ ድማ ሳብስክራይብ ዘይገበርኩም ሳብስክራይብ ክትገብርዋ ነዛ ቻነልና እናተላበና ንፋነወኩም። ዓወት ንሓፋሽ። ኣነ፣ ኣነ ንሃገረይ መግዛእታዊ ስልቲ ፋሽሽታዊ ተግባራት ኮኒነ፣ ህዝበይ ሓራ ወፂኡ መሰሉ ረኺቡ ሰላም ከይሰፈነ፣ ዝሰዋእ ህይወተይ ኣይደልን ክነብር ከሕልፎ ቀሲነ፣ ከሕልፎ ቀሲነ። ይውሓዝ ይፍሰስ ደመይ፣ ስጋይ ይቆራረጽ ንኣሞረ፣ ይተሓጸር ዓጽመይ፣ ኩሉ ወሰናስን ደብ ኤርትረ። ኣነ ኣይደንንን ዋላ ኣይኣምንን ንናይ ሓጺን ኩምራ፣ ንሓርነት ህዝበይ ወይ ነቕ ካብ መትከለይ ብተህዲድ ብጉረ፣ ብተህዲድ ብጉረ።